ጥዕና ሃበልና። ከመይ ሰላም ዶ ጸኒሕኩም ኩለኹም? ከመይ ሪኢኹሞ ለሰን 1 ቀዳማይ ክፋል? ከመይ ሪኢኹሞ? ኣብ ማይ መጀመርያ ቀዳማይ ክፋል፣ ከም ዝፍለጥ ብዛዕባ መስመራት ሙዚቃ ኢና ተማሂርና። መስመራት ሙዚቃ ክንደይ እዮም፣ እንታይ ይጠቕሙ ዝብል ርኢና። ሕዚ እንደገና ኣብ ለሰን 2 እንሪኦ ብዛዕባ መፍቱሕ ሙዚቃ ኢና ንርኢ። ሕዚ መስታፍ ዝበልናዮም ንዕኦም ብሽሞም ሽም ክንቦም ዲና? ሽሞም ክንቦም ኢና። ሽሞም ክንህብ እንተኾይንና ግን መጀመርያ ኣብ ምንታይ መፍቱሕ ከም ተፃሓፈ ክንፈልጥ ኣለና። ከዚ እዚ ምግባር ብዛዕባ መፍቱሕ ክንፈልጥ ኢና ማለት እዩ። መፍቱሕ ሙዚቃ ወይ እንደገና ክሌፍ ይበሃል ማለት እዩ። ስለዚ ጠቕላላ ክሌፋት ሸውዓተ፣ ከባቢ ሸውዓተ ዝኾና ክሌፋት ኣለዋ። እቶም ሸውዓተ ክሌፋት ግን ኣብ ሰለስተ እዮም ዝምቀሉ ማለት እዩ። G ክሌፍ፣ F ክሌፍ እና C ክሌፍ ይበሃሉ ማለት እዩ። ገና ሎማዓንቲ ክንሪኦም ንኽእል እቶም ክልተ G ክሌፍን F ክሌፍን እዮም ማለት እዩ። እሺ፣ ያው ሕዚ እንመሃር ብዛዕባ ክሌፍ ወይ መፍቱሕ ሙዚቃ ዝብል ኢና ክንመሃር። ብቐዳማይ ብዛዕባ መስመራት ሙዚቃ ርኢና፣ ኣፀዋውዖም እንደገና ካብ ታሕቲ ንላዕሊ ከም ዝፅውዑ፣ መስመራት ሙዚቃ ሓሙሽተ መስመራትን ብኣርባዕተ ባዶ ቦታታትን ዝተመስረተ ምዃኑ እዚ ፈሊጥና ኣለና። ሕዚ እንደገና ክሌፍ ወይ መፍቱሕ ሙዚቃ ስርሑን ተግባሩን ክንርኢ ኢና ማለት እዩ። ሸውዓተ እዮም። ካብዞም ሸውዓተ ሰለስተ ይምቀሉ ኣለና። ካብዞም ሶስታቶም እንደገና F ክሌፍን G ክሌፍን ክንርኢ ኢና። ናይ መጀመርያ መፍቱሕና እንታይ ይበሃል? G ክሌፍ። ያው ኣብ ስእሊ ብዙሕ ኣይኮንኩን፣ ግን ኖርማል እያ። ከምዚኣ ገይርኩም ተፅብቕዋ፣ ተምሕርዋ። ከምዚ ዓይነት ቅርፂ ዘለዋ G ክሌፍ ወይም መፍቱሕ ሶል፣ መፍቱሕ ሶል፣ ትሬብል ክሌፍ እውን ይበሃል እዩ። እዚኣ እንታይ እያ? ኩለን እዘን መሳርሒ ሙዚቃ ዘለዉ ብምልኦም ምድብ ኣለዎም። ምድብ ስለ ዘለዎም ኣብዚ G ክሌፍ ዝምደቡ መሳርሒ ሙዚቃታት ኣለዉ እዮም። ኣብ መፍቱሕ ፋ ወይም F ክሌፍ ዝምደቡ እንደገና ኣለዉ እዮም። ስለዚ ኣብዚ ስታፍ ትፀሓፈሎም እንተሎ፣ ኣብዚ እኒኣ መፍቱሕ ኣበይ ትቕመጥ? ኣብታ ልዕሊ መስመር ኣብዚኣ ትቕመጥ። ኣብዚኣ ትቕመጥ ተላ፣ እተን ኣብዚኣ ኣላ ኣሽማት ሽመን መን ምዃኑ ይፍለጥ ኣሎ ማለት እዩ። ለሰይ፣ ያው ኣብዚኣ ትገብረተልና፣ ያው ኣብዚኣ እያ። እዚኣ ማለት መፍቱሕ ሶል ዋና ቦትኡ ኣብ ካልኣይ መስመር እዩ። ሓቀይ ኣብ ስታፍ ትመሃር ተለና ካብ ታሕቲ ንላዕሊ እዩ ዝቑፀር ኢና ኣለና እቲ መስመራት። ስለ ቀዳማይ መስመር እዚ ካልኣይ መስመር፣ ካብ ካልኣይ መስመር ይፅውዕ ማለት እዩ። G ክሌፍ መፍቱሕ ሶል ካብ ካልኣይ መስመር ዝብገስ ማለት እዩ። ከምዚኣ ኢሉ መፂኡ፣ ለዚኣ ኢላ መፂኣ፣ ከምዚኣ ኢላ ትመፅእ ማለት እዩ። ኦልረዲ ናይ ኣብ ስእሊ ፀገም ክህሉ እዩ። እዚ ገይሮም ዜራ ዜራ መልክዓ እዚኣ እያ ትኸውን ማለት እዩ። እዚ ቀዳመይቲ መስመር ሽማ ሚ እያ ትኾንና። ሚ፣ ሚ ወይም ኢ። ሚ ከምዚኣ ጌርና ንፅሕፋ ንኽእል ኢና ማለት እዩ። እዛ ቀዳመይቲ መስመር። ካልኣይቲ መስመር G። G፣ ሓቀይ ካብ G ተላዒላ ኣላ እዚኣ፣ G። G ወይም ሶል። ክልተ ሽም እዩ ዘለወን ብኣልፋቤት፣ እሱ ንባዕሉ ኣሎ፣ ወይም ኣልፋቤቲካል እና ሜሎዲካል ይበሃሉ። ብኣልፋቤት ትኾን ተሎ ABCD እዮም ዝበሃሉ፣ ብሜሎዲካል ትኾን ተሎ ዶ ረ ሚ ፋ ሶል ላ ሲ ዶ ኣብ ስኬል ትመሃርዎም ኢኹም። ካብኡ ሳልሰይቲ መስመር B። B ወይም C። እዚኣ C እዚኣ ተደነጋግር እያ ኣብ ስኬል። ራብዐይቲ ዲ ትረአየኩም ኣላ እያ መቸም። ዲ ወይም ሬ፣ ሬ። ናይ መወዳእታ ሓምሸይቲ ኤፍ፣ ኤፍ፣ ኤፍ ወይም ፋ። እዚአን ዘን መስመራት እየን። ኣብ ጂ ክሌፍ ኣሽማት ናይ ዘን መስመራት እዮም ማለት እዩ። ይረአየኩም ኣሎ እዩ። ካብኡ ናብዞም ባዶ ቦታ ተኸተለ፣ ናብዞም ኣርባዕተ ባዶ ቦታታት እንደገና ቀዳመይቲ ባዶ ቦታ እዚኣ እውን ሽማ ኤፍ ወይም ፋ። ብትግርኛ ክንገብራ ፋ። ካብኡ ኤ እያ። እዚኣ ኤ ወይም ላ። ካብዛ ላዕለይቲ ሲ ወይም ዶ። እታ ናይ መወዳእታ ኢ ወይም ሚ ማለት እዩ። እዚአን እንትን ኣሽማቶም ማለት እዩ። መፍትሕ ሶል ወይም ጂ ክሌፍ ይበሃል። እዚ ዝኒኦ መፍትሕ ካብ ካልኣይ መስመር ተበጊሱ ይኸድ። ካብኡ ናብዚ ይመጽእ። ከምዚኣ ኢላ ትመጽእ፣ እዚኣ ትኾነላ። ኣብዚ እውን ጂ እዩ፣ ኣብዚ እውን ጂ እዩ። ኦክታቭ ሌጀር ላይን በሃል እኒአው፣ ንላዕሊ ትኸተሎ፣ ኣብዚኣ እውን ጂ እያ። ብዘሰራርሑ ከምኡ ዓይነት ሓበሬታ እዩ ዝህብ። ግን ኦልሬዲ ኣብዛ ምልክት ተርኢ ተለኹም ኤፍ ማን ጂ ክሌፍ ምዃኑ ትፈሊጥኹም፣ ኣሽማቶም እንደገና ናብዞም መስመራት እንደገና እዚኦም ከም ዝኾኑ ሚ፣ ሶል፣ ሲ፣ ሬ፣ ፋ፣ ፋ፣ ላ፣ ዶ፣ ሚ ይኾን ኣሎ። ብናይ ግእዝ ዝፀሓፍዎ ብኣልፋቤቲካል እንትኾን እንደገና E G B D F፣ F A C E ይኾንና ማለት እዩ። ከዚኦም ከም ሽም ትሕዝዎም ኣለዎም። ከም ናይ ሓደ ሰብ ሽም ወይ ዝኾነ ስም ትፅውዖ ከለኻ ግድን እዩ ማለት እዩ። እዚኦም ሒዝካ ኢኻ እዞም መሳርሒ ሙዚቃ ምስ ከኣልካ እዛ መሳርሒ ሙዚቃ ክትነፍሕ ተለኻ ኣብዚ ተፃሒፉ ዝበሃወካ ኖታ ማለት እዩ። ኤፍ እያ፣ ቢ እያ ትብለካ ተሎ እቲ ኖታ፣ ንስኻ ኣብታ ወይ ትነፍሕ ወይ ትወቅዕ ከለኻ ወይ ትሃርም ከለኻ ወይ ትዝምር ከለኻ ነዚአን እናረኣኻ ተብል ማለት እዩ። ሓደ ብስታፍ ከመይ ከም ዝፀሓፍ ንባዕሉ እቲ ሽሙ ኣሽማት ምፍላጥ ስለ ዝኾነ እዚኣ ትሪእዋ ማለት እዩ። መፍትሕ ኩሉ ግዜ ከምዚ ሳንዱቕ፣ ዓብዪ ሳንዱቕ ቁልፊ ተቆሊፉ መፍትሒ የድልዮ። ሙዚቃ እንደገና ስቕ ኢሉ ኣይፀሓፍን። ናብ እንታይ ኢልካ ትፅሕፎ? መን ምዃኑ፣ ኣብ መን፣ ወዲ መን፣ እንታይ መሳርሒ ክፃወቶ፣ እንታይ ዓይነት ምድብ መሳርሒ ክፃወቶ፣ እዚ ንምፍላይ መፍትሕ የድልየና። ስለዚ መፍትሕ መሰረታዊ ናይ ሙዚቃ ሓደ ኣካል እዩ ማለት እዩ። ካብኡ ናብ ኤፍ ክሌፍ ትኸተለና ከና። ኤፍ ክሌፍ፣ ያው ኤፍ ክሌፍ ማለት ሲምቦሉ ከምዚ እዩ። ከምዚ ሕቶ ምልክት፣ ከም ናይ ሕቶ ምልክት ኮይኑ ኣብዚኣ ክልተ ነጥቢ ኣለታ ማለት እዩ። እዚኣ እያ እዛ መልክዓ ኤፍ ክሌፍ ወይ መፍትሕ፣ መፍትሕ እንታይ ኢልና ነይርና? ኤፍ ወይም ፋ፣ መፍትሕ ፋ፣ መፍትሕ ፋ። ኣፀሓሕፋ ፈቲኹም ዋላ ፋ እንደገና ቱ ራብዓይ ይመስል። ራብዓይ ካብ ታሕቲ ሓቂ፣ ካብ ታሕቲ ንላዕሊ ዝቆፀርና ኔና። ናይ መፍትሕ ፋ እንደገና ዋና ቦትኡ ኣብ ራብዓይ መስመር። ራብዓይ መስመር ማለት እንታይ እዩ? ቀዳማይ መስመር፣ ካልኣይ፣ ሳልሳይ፣ እዚኣ ማለት እዩ። ካብኣ ንላዕሊ፣ ካብዛ መስመር ተላዒልና ከምዚኣ ኢና ንመፅእ፣ ኣብዚኣ ካብ ንውድእ። እዚኣ እዛ መስመር ማለት እዩ። ካብኣ ኢና እዚኣ ጌርና ንመፅእ፣ ካብዚኣ ነጥቢ። ሕዚ እዚኣ ኢሉ ተቐሚጥና ዘሎ እዚኣ ኢላ መስመራት ብኤፍ ክሌፍ እንደገና ኣሽማቱ ካሊእ ይኸውን ማለት እዩ። እንታይ ትኾንላ? ኣብታ ጂ ክሌፍ ኣብዚኣ ርእዮ፣ ኣብዛ መፍትሕ እዚኣ ብምንታይ እያ ጀሚረና? ቢ ኢ እያ ጀሚራ ወይ ብሚ እያ ጀሚራ። ኣብዚ ግን፣ ኣብዚ ዝኒኦ መፍትሒ ግን እንታይ ይጅምር ኣሎ? G። እዚኣ G እያ፣ እታ ቀዳመይቲ መስመር። ወይም ዓንቶ ሪእና ሶል። እዚ እንታይ ይኾን ማለት እዩ? እዚኣ B ትኸውን ኣላ ማለት እዩ። ወይም C። ሳልሰይቲ መስመር እንታይ ትኾን ኣላ? D ወይም ሬ። እዚኣ ራብዐይቲ መስመር ፋ፣ ያው ካብ ፋ ስለ ተበገሰት ዓንቶ ማለት፣ ካብ ፋ ሓቂ ተበጊሳ ኣላ ዓንቶ፣ ካብ ፋ ስለ ተበገሰት እዚኣ ፋ እያ ትኾን ኣላ ማለት እዩ። ዋና እዚኣ ስለሆነት መፍትሕ ፋ። ናብ መወዳእታ A ወይም ላ። ላ ትኾን ኣላ። እዚአን መስመራት እየን። ኣብ F ክሌፍ መስመራት ሙዚቃ ማለት እዩ። ካብኡ እዘን ባዶ ቦታታት እንደገና ቀዳማይ ባዶ ቦታ A፣ ላ። ካልኣይ ባዶ ቦታ C ወይም ዶ። ሳልሳይ ባዶ ቦታ ሚ፣ E፣ E ወይ ሚ ማለት እዩ። እዚኣ መወዳእታ G ወይም ሶል። ላ ዶ ሚ ሶል። ላ ዶ ሚ ሶል። እዚኣ ሚ ሶል ሲ ሬ ፋ ላ። ሀዚ ኣብ F ክሌፍ እዚአን ቀዳማይ መስመር ሶል ወይም G፣ ያው ብኣልፋ ተጻሒፉሉ፣ እዚአን ትሽምድድወን ማለት እዩ። ሕዚ ብተደጋጋሚ ብምርኣይ እዚአን ኣሽማቶም ተፈሊጥኹም እዚኣቶም በብመፍትሑ ማለት እዩ። እዚ ትፈልጥዎ ትመሃርዎ መሳርሒ ሙዚቃ ፒያኖ ተኾይኑ ክልቲኡ እዩ ዘንብብ። ግራንድ ስታፍ ዝበሃል እኒኦ፣ ብክልቲኡ ብ F፣ የማነይቲ ኢዱ ብዚኣ የንብብ ብ G ክሌፍ፣ ጸጋመይቲ ኢዱ እንደገና ብ F ክሌፍ እዩ ዘንብብ ማለት እዩ። ኖታ እንድሕር ዝፈልጥ ኮይኑ ማለት እዩ። ስለዚ እዚአን ብደንብ ኣጽንዕወን። መስመራት ሙዚቃ ኢልኩም ካብኡ ስታፍ ሪኢኹም፣ ካብኡ እንደገና መፋትሕ ሪኢኹም እኒኦኹም፣ ኣሽማቱ ፈሊጥኩም እኒኦኹም ማለት። እዚኣ ተፈሊጥኩም ካብኡ ጋድሓር ስኬል፣ ብዛዕባ ስኬል ልብል ኢና ክንኣቱ። ያው ኣብዚ ዘለኩም ርእይቶ ሓሳባት ኣብ ኣሰር ሳውንድ ዩቱብ ቻናልና ሳብስክራይብ ምግባር፣ ርእይቶኹም ብምጽሓፍ ኣይትሳዓይ። ያ ግድን እያ። See you ብኻሊእ።